حزو السلامتنا تقبلوا زخبركم تخطاتلتي إريتريان ميديا نيتورك نزعلة زيز تدالو زينا انهو فلما أرستاتو أبنوس زبا فرو لمعات جرادين مسفح سر حلل حرستوت نوس زباتات أرونان ماي عينن بتراكترات تدقيفهم قراو التومي حرسون يزرون الله أبنوس زبا ماي منت زناب أبايتي قدات توريدو كاب زيناتات وطعي أبي إثيوبيا مسفح كورونا فيروس أسكا في قون كمزلو تقريتو أجرات أفريقيا مسفح كورونا فيروس نمكتا زاد اللي تنقع خبرة وانا صحفي ودب حبرات أجرات سويعو زرزرات يقبصا أبنوس زبا فرو حرستوت كابياتا وحرشانا بزمناوي تسقاقيرهم لمعات جرادين مسفح بزحية ليسرح له كمزلو حلافي جنفر منيستر حرشا بتنوس زبا أتو تسفاي تولد قليسهم نيرينا بزهابو حبريتا أتو تسفاي لمعات جرادين بعينة تحستو مريت مسفحن نالمعتي نمتببعن أبزي عمت زين عسران شمونتن أبن طاويان حرستوت مرود زري حملتي كم استعدلن تبقو توت كم استرخبان تقيسو تلبع داقاتات تخبابي أب مملا زمسكن استواتو يقبر كم زلو قليسوهم بزي كازيل على سلاسة حرستوت بوغو جلز تقوملن كلتا بإقري كلتا دما بصحياوي ساعات السرحة بومباتات ماي نال مع تجرادين مالكا ربا حداسن محفيدن كم تعدلا أتو تسفاي بتوسخ قليسوهم بزي كازي أب كلتا شن عصرت شمانتن عصرت حرستوت استعدل خلتا 225 مرص فلسي تمري أب زت أمام من درجة كم زركب تقيسو حرستوت ببوانو بزق اسمو زلو تمكرو كاب لمعة تحملتي ناب لمعة عبيت أقراب فراتاتي سقاقرو كم زلو وسيتو دما زمسقن مخانو أفليتهم أب كبابي أفتا بكرامات كبسان بحر النزور دوحي بملاي نزل معزلو عسر تحرستوت بأبنت تقصاتو تسفاي كالوت حرستوت أسرهم كختلو بمزخار تجنفر مياوي مخري أب مهابن مدهانيتات أب مقرابن أب قونم كم زخون أرقاقيتهم أب نوس زبا فرو شمون تشحن 300 هكتار زحرس مريت كهلون كالله كابزي أستات سوسا هكتار جرادين زلم علو زلو مخانو يفلات أب زبا دبوب حرستوت نوس زباتات صرونان ماي عينن بتراكترات كوربوريشن تريتن زراتن تدقيفهم قراو التومي حرسون يزرقون لهم اكتكاب ورحي ميازيا جميرو برتعو واقاز وهاب زلو أقلقلوت محرس حرستوت بقوانو قراو التوم كدالو عبي استواصو كم زقبر أب مكتتال نايت سراح زركب أبال كوربوريشن تريتن زراتن من سيد سناي تسفاي قليسوم أبتن نوس زباتات زناب أزمراي جمامر مسمهلاو سفحات زحرس مريت نايتن نصباتا تبقمت آتيو توسختي تراكترات كقربا مخانن أفليتهم حرستوت بوغنهم تراكترات برت عواقا بقبو جزيان سلس تقربالهم ناي ملسلاسن مزرعن نتفتاتهم بقبو نخعمو كم زحقزهم قليسهم بناي ولكي تراكترات نسعات كابشو عتميتك ساب شح نعفاك خفلو يقددو من بارم تقصوتهم حرستوت منقستي بزقربن تراكترات قنا ب350 نقفات راي نسعات الناخفلو سلوت أقلقلوت يرخبو كم زلو قليسام حلاف بيت صحفت من يسرح لشاب نوس زبات صرونا أتو حابتش تقلب رهنا بزهاب حبريتا 700 تاويت كاب حرشاو مريت نايت النوس زبا بتراكترات كحرس مدب تتحيزو كم زلو تقيسو حرستوت نتي أقلقلوت تراكترات أبقوانو سلز رخبو درو مشلا داغوشان عفن ناي مزرعن قراوت ناي ملسلاسن مدبات يعمو كم زلو قليسوم بعسران حدن ميازيا أب عسبن كبابيان بزوقع برتوع الزنابن زاس عبو وحجين تقاريتو صنحا قلقلوت إلكتريك حرسيلن أبون كم استعري وكيل إرينا قليسوم قاب حرسيلن أبو الزرقاح 45 عندتات إلكتريك بوحج بمودعو أقلقلوت إلكتريك تقاريتو مقنايو زقلت بيت صحفت أقلقلوت إلكتريك جنفر عسب زودق عندتات بحدش كم تتكن قلت نتبح 5 كيلومتر زرقاح قمدات كم تزرقحنا فليتوم أبت بيت صحفت حلافي مزرقح مسمرات أتوم محمد أمين نيرينا بزهاب حبريتا درو حرسيلة أقلقلوت إلكتريك تمليسوا كمزلو نايا بود دما أبوشت سالستيك جمر مخانو قليسوم
አቶ መሐመድ አሚን ናስዒቡ ህዝቢ ተኸባብን አባላት ኃይልታት ምክልኻልን ኣብ ምትካል ዓንድታትን ምዝርጋሕ ገመዳትን ንዘርኣይዎ ዕዙዝ ተሳትፎ መጒሶም ኣብ ንኡስ ዞባ ቁርደት ነበርቲ ምምሕዳር ከባቢ ዓደርደ ዝተዋደደሎም ፕሮጀክት ቀረብ ጽሩይ ማይ ስለ ዘውሓሰሎም ተሪዮ ብጉድለት ጽሬት ዝኽሰቱ ሕማማት ከም ዘንቆልቆለ ገሊጾም ኣቐዲሙ ብጀነሬተር ዘገልግል ዝነበረ ፕሮጀክት ብኤሌክትሪክ ምስተተከየ ዝበለጸ ኣገልግሎት ይረኽቡ ከም ዘለው ጠቐሱቶም ወሃብቲ ርእይቶ ብፍላይ ኣብዚ ዜጋታት ንመምርሒታት ምክልኻል ለበዳ ኮሮና ቫይረስ ኣኽቢሮም ኣብ ቤቶም ኮፍ ኢሎምሉ ዘለው እዋን እቲ ፕሮጀክት ዓብዪ ደገፍ ይገብር ከም ዘሎ ገሊጾም ኣቦ ወንበር ሽማግለ ልምዓት ማይ ዓደርደ መምህር ጃዕፈር ኣድም ድማ ኣቐዲሙ እቲ ፕሮጀክት ብጀነሬተር እናሰርሐ ንሓደ ፊስቶ ብ12 ናቕፋ ዝነበረ ብኤሌክትሪካዊ ፀዓት ምስተተከየ ናብ 3 ናቕፋ ጥራይ ከም ዝወረደ ብምጥቃስ ሓላፍነታዊ ኣጠቓቕማ ንምዝውታር ቀጻሊ ጎስጓሳት ከም ዝካየድ ኣፍሊጦም ኣመሓዳሪ ምምሕዳር ከባቢ ዓደርደ ኣቶ መሐመድ ሕዱግ ብግድው 5 መዓደሊ ነቑጣታት እኳ እንተለዋ ምስ ብዝሒ ህዝቢ ዝዳረጋ ስለ ዘይኮና ኣብ መጻኢ ተወሰኽቲ መዓደሊ ነቑጣታት ምውዳድ ኣገዳስነቱ ዕዙዝ ምዃኑ ገሊጾም ኣብ ዞባ ደቡብ ንኡስ ዞባ ማይምነ ብ8 ጉንበት ዝሃረመ ዝናብ ኣብ ኣባይቲ ጉድኣት ከም ዘውረደ ዶንጊ ዝበፅሓና ሓበሬታ ገሊጾም በቲ ኣብ ሰዓታት ምሸት ንኣስታት 1 ሰዓት ዝወቅዕ ዝናብ 7 ኣባይቲ ክፋል መናድቑ ክፈርስ እንከሎ 10 ኣባይቲ ድማ ዚንግኡ ብንፋስ ተቐንጢጦም ኣብ ህይወት ሰብ ዝወረደ ጉድኣት ግን የልባም በቲ ብርቱዕ ንፋስ ዓበይቲ ኣግራብ ካብ ስሮም ተማሕዮም ከም ዝወደቑ ወኪል ኤሪና ካብቲ ቦታ ገሊጾም ኣብ ኤርትሪያን ኒውስ ሚድያ ዝዳሎ ዜናታት ውሽጢ ሃገር ኣብ ዝተፈጺምሎ ናብ ዜናታት ወጻኢ ክንሰገር ኣብ ኢትዮጵያ ሕማም ኮሮና ቫይረስ ብኣሰካፊ ኩነታት የስፋሕፍሕ ከም ዘሎ ሚኒስተር ጥዕና ሃገር ዶክተር ሊያ ታደሰ ገሊጻ ንሳ ነዚ ኣብ መልኪታ ብዝሃበቶ መግለጺ ኣብ ዝሓለፈ 2 ሰሙን ዝተመዝገበ ብዝሒ መልከፍቲ ምስ ቀዳሞት 2 ኣዋርሕ ክነጻጸር እንከሎ ብዕጽፊ ከም ዝወሰኸ ገሊጻ ኣብ ኢትዮጵያ ኣብዚ እዋን ኣብ ኣባይቲ ብዝካየድ ዘሎ መርመራ ኮቪድ-19 ምስ መገሻ ይኹን ግዳያት ርክብ ዘይጸንሖም ሰባት በቲ ሕማም ተለኺፎም ይጸንሑ ከም ዘለዎ እዩ ዝግለጽ በዚ መሰረት ሓደ ሕሙም ን32 ሰባት ይለክፍ ከም ዘሎ ሰብ ሞያ ሕክምና ሃገር ብተወሳኺ ይጠቕሶ ብዝሒ መልከፍቲ ኮሮና ቫይረስ ኢትዮጵያ ክሳብ 20 ጉንበት 389 ዝበፅሐ ክኸውን እንከሎ ካብዚኣቶም እቶም ልዕሊ 60 ሚታዊት ኣብ ኣዲስ ኣበባ እዮም ዝርከበው ብኻልእ ወገን ሻድሻይ ሃገራዊ ምርጫ ኢትዮጵያ ብምኽንያት ሓደጋ ኮሮና ቫይረስ ከም ዝናዋሕ ምግባሩ ንረብሓ ሃገርን ህዝብን ምዃኑ ምሁራት ገሊጾም እቶም ምሁራት ኣብዚ እዋን ሃገራዊ ምርጫ ምክያድ ነቲ ሓደጋ መሊሱ ዘጋድድ ምዃኑ ብምጥቃስ ዝኾነ ዘይምርድዳእ ብመሰረት ሕገ መንግስቲ ሃገር ክፍታሕ ከም ዝኽእል ኣረጋጊጾም ብሰንኪ ምስፍሕፋሕ ኮሮና ቫይረስ ክስዕብ ንዝኽእል ሓደጋ ንምግታእ ሃገራት ኣፍሪካ ዘድሊ ጥንቃቐ ክገብራ ከም ዝግባእ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረስ ጸዊዑ ንሱ ኮሮና ቫይረስ መግቲኢ እንተዘይተገይሩሉ ኣብ ኣፍሪካ ከስዕቦ ዝኽእል ሰብኣውን ቁጠባውን ውድቀት ቀሊል ከም ዘይከውን ኣጠንቂቑሎ ጉተረስ ነፃውዒት ኣብ ዘቕርበሉ ዘሎ እዋን ኬንያን ኒጀርን ዝርከብዎም ብርክት ዝበሉ መራሕቲ ሃገራት ኣፍሪካ ኣህጉራዊ ማሕበረሰብ ኣብ ምምካት ኮሮና ቫይረስ ሓላፍነቱ ኣየልዓለን ክብሉ ዋቂሶም ኣብ ኣፍሪካ ዘሎ መልከፍቲ ኮሮና ቫይረስ ምስ ካልእ ክነጻጸር እንከሎ ኣዝዩ ትሑት ምዃኑ እዩ ዝግለጽ ነፋሪት መገዲ ኣየር ሕቡራት ኢማራት ዓረብ ኢትሓድ ናብ እስራኤል ፈላሚ ጉዕዞ ብምክያድ ከተማ ቴል ኣቪቭ ኣትያላ እታ ነፋሪት ንፍልስጤማውያን ዝውዕል መድሃኒትን መሳርሒታትን ሕማም ኮሮና ቫይረስ ዝጸዓነት ምዃና ተፈሊጡሎ እቲ ጉዕዞ ዝምድና ሃገራት ወሽመጥ ዓረብን እስራኤልን ምምሕያሽ የርኢ ከም ዘሎ ዘመልክት እኳ እንተኾነ ፍልስጤማውያን ግን በዚ ኩነታት ሕጉሳት ኣይኮኖም ብፍላይ ኣሜሪካ ንኢየሩሳሌም ከም ርእሰ ከተማ እስራኤል ኣፍልጦ ድሕሪ ምሃባ ሃገራት ዓረብ ዘድሊ ስጉምቲ ከም ዘይወሰዳ እዮም ፍልስጤማውያን ዝዋቕሶ ናይ መወዳእታ ዜና ርእሰ ምምሕዳር ፍልስጥኤም ምስ እስራኤልን ኣሜሪካን ንዝጸንሖ ኩሉ መዳያዊ ስምምዓት ደው ከም ዘበሎ ፕሬዚደንት ርእሰ ምምሕዳር ማሕሙድ ዓባስ ኣፍሊጦም ንሱ ነዚ ስጉምቲ ዝወሰደ እስራኤልን ኣሜሪካን ምስቲ ርእሰ ምምሕዳር ንዝኸተሞ ፖለቲካዊ ጸጥታውን ቁጠባውን መትከላት ብምጥሓሰን ምዃኑ ገሊጾም
እስራኤልን ፍልስጤምን ኣብ መንጎኦም ዘሎ ዘይምርድዳእ ንምፍታሕ ንነዊሕ ዓመታት ዝቐጸለ ዘተኸካይዱ ምጽንሖም ዝፍለጥ እዮም። ተኾነ ብሰንኪ ድሒሩ ብምምሕዳር ትራምፕ ዘቐረበ ናይ ሰላም እማሜ ዝምድንኦም ከም ዝሓርፈፈ እዩ ዝግለጽ። እቲ ብፕሬሲደንት ትራምፕ ዝቐረበ ብስምምዕ ዘበን ማለት ዲል ኦፍ ዘ ሴንቸሪ ዝፍለጥ ናይ ሰላም እማሜ ንኢየሩሳሌም ከም ርእሰ ከተማ እስራኤል ኣፍልጦ ስለ ዝህብ ብፍልስጤማውያን ተቐባልነት ከም ዘይረኸበ እዩ ዝፍለጥ። ዝኸበርኩም ሰማዕትና ዜና ቅድሚ ምፍጻም ኣርስታቱ ክደግመልኩም። ሓረስቶት ንኡስ ዞባታት ጸሮናን ማይ ዓይንን ብትራክተራት ተደጊፎም ግራውቶም ይሓርሱን ይዘርኡን ኣለዉ። ኣብ ንኡስ ዞባ ማይ ምነት ዝናብ ኣብ ኣባይቲ ጉድኣት ኣውሪዱ። ካብ ዜናታት ወጻኢ ኣብ ኢትዮጵያ ምስፍሕፋሕ ኮሮና ቫይረስ ኣሰካፊ ይኸውን ከም ዘሎ ተገሊጹ። ሃገራት ኣፍሪቃ ምስፍሕፋሕ ኮሮና ቫይረስ ንምግታእ ዘድሊ ጥንቃቐ ክገብራ ዋና ጸሓፊ ውድብ ሕቡራት ሃገራት ጸዊዑ። ነዚ ዕለት ዝተዳለወ ዜና ኣብዚ ፍጻም። ሰላም።